ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ኣብ ሰዓትና ተቐሪብና ኣሎና። ቀንዲ ነጥብታት ዜና ንስዕብ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ምስ ህዝቢ ሽዕብ ኣብ ትግባረ መደባት ልምዓት ዘትዩ። ኣብ ጋሽ ባርካ ዘራእቲ ኣብ ጽቡቕ ኩነታት ከም ዘሎ ተሓቢሩ። ኣብ ንኡስ ዞባ ናቕፋ ምጥርናፍ ዓድታት ብሰፊሑ ይስርሓሉ ኣሎ። ኣሜሪካ ናብ ስዑዲ ዓረብን ሕቡራት ኢማራት ዓረብን ወተሃደራት ክትልእኽ ምዃና ሓቢራ። ቻይና፣ ኢራንን ሩስያን ልምምድ ሓይሊ ባሕሪ ከካይዳ መደብ ከም ዘለወን ተገሊጹ። ሩስያ ናብ ቻይና እትልእኾ መጠን ፍርያት ሕርሻ ከተዕብዮ ምዃና ሓቢራ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ትማሊ 20 መስከረም ምስ ነበርቲ ንኡስ ዞባ ሽዕብ ኣብ ትግባረ ልምዓታዊ መደባት ዘትዩ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ሚኪኤል ሓድጉ ከቕርቦ እዩ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ብ20 መስከረም ምስ ወከልቲ ህዝብን ሓረስቶትን ንኡስ ዞባ ሽዕብ ኣብ ዝገበሮ ርክብ፣ ኣብ ትግባረ መደባት ልምዓትን ኣድማዒ ተሳትፎ ኮምን ዘትዩ። ነብስኻ ምኻል ካብ ጽኑዕን ዘይቅየር ፖሊስን ስትራቴጂን መንግስቲ ኤርትራ ምዃኑ ዝጠቐሰ ብሪጋደር ጀነራል ተኽለ፣ ህዝቢ ሽዕብ ኣብ ከባቢኡ ንዘሎ ጸጋታትን ብመንግስቲ ዝግበረሉ ናይ ማሽነሪ ደገፍን ብግቡእ ተጠቒሙ ምህርቱ ንምስሳንን ፍግረ መሬት ንምክልኻልን ኣበርቲዑ ክሰርሕ ኣተሓሳሲቡ። ንኣገልግሎት ትምህርቲ ብዝምልከት ኣብ ዝሃቦ መብርሂ ድማ፣ ኣብ ሽዕብ ብልዑል ወጻኢታት ዝተሃንጻ ኣብያተ ትምህርቲ እኳ እንተለዋ፣ መጠን ተሳታፍነት ግን ምስቲ ዝተገብረ ወፍሪ ዝዳረግ ከም ዘይኮነ ብምጥቃስ፣ ነበርቲ ካብ ሰበኽ ሳጉማዊ መነባብሮ ተገላጊሎም ቀዋሚ ህይወት ክመርሑን ደቆም ከምህሩን ተማሕጺኑ። ብሪጋደር ጀነራል ተኽለ ኣብ መወዳእታ፣ መሬት ናይ መንግስቲ ተጠቃምነት ግን ናይ ህዝቢ ምዃኑ ብምብራህ፣ ብህዝቢ ዝቐርቡ ጠለባትን ጥርዓናትን ብጽጹይ ኣጽኒዕካ ኣብ ግዜኡ ምላሽ ክወሃብ ከም ዝግባእ ኣስሚሩሉ። ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ብወገኑ፣ ህዝቢ ሽዕብ ነቲ ንዘመናት እናተወራረሰ ዝመጸ ናይ ምትሕግጋዝ ባህሉ ብምድንፋዕ፣ ስድራ ስዉኣትን ጽጉማትን ኣብ ምጥዋር ኣበርቲዑ ክሰርሕ ተላብዩ። ተሳተፍቲ ድማ፣ ተበላሽዩ ዘሎ መስመር ጋሕቴላይ ሽዕብ ልዕሊ ዓቕሚ ህዝቢ ብምዃኑ ቆላሕታ ክግበረሉ፣ ተዘርጊሑ ዘሎ መስመር ኤሌክትሪክ ኣገልግሎት ዝህበሉ ኩነታት ክፍጠር፣ ቀጻሊ ዝበላሸዋ ዘለዋ ዒላታት ነባሪ ፍታሕ ክናደየለን ዝብሉን ካልእን ርእይቶታት ኣቕሪቦም። ዓመት ብዝወቕዐ ዝኑቕ ዝርግሐን ዓቐንን ዝነበሮ ዝናብ፣ ኩነታት ዘራእትን መጋሃጫን ኣብ ዝበዝሐ ከባቢታት ኣብ ትስፉው ደረጃ ከም ዝርከብ፣ ኣመሓደርቲ ንኡስ ዞባታት ጋሽ ባርካ ብ19 መስከረም ኣብ ባረንቱ ኣብ ዘካየድዎ ኣኼባ ሓቢሮም። ኣብቲ ንህሉው ኩነታት ክራማትን ዘራእትን ብዝምልከት ምስ ኣመሓዳሪ ዞባ ኣቶ ኣብርሃ ጋርዛ ዘካየድዎ ርክብ፣ ክራማት ሎም ዘበን ኣብ ምጅማሩ ሓላፍ ዘላፍ እኳ እንተነበሮ፣ ካብ መፋርቕ ወርሒ ሓምለ ጀሚሩ ግን ኣብ መብዛሕትኡ ከባቢታት ጽቡቕ ክሃርም ብምጽንሑ፣ ዝበዝሐ ዘራእቲ ኣብ ደረጃ ምውላድን ምሽዋትን ከም ዝርከብ ገሊጾም። ንሳቶም ኣስዒቦም፣ ብፍላይ ንጥሪት ዝኸውን ሳዕርን ቃንጫን፣ ከምኡውን ዲጋታትን ራህያታትን ኣብ ዘተኣማምን ደረጃ ስለ ዝርከብ፣ ንዝቕጽል ዓመት ንጥሪት ዝኸውን መግብን ማይን ስክፍታ ከም ዘየለ ኣብሪሆም። ብመሰረት ዘቕረብዎ ሓበሬታ፣ ካብተን 16 ንኡሳን ዞባታት፣ ብዘይካ ኣብ ንኡስ ዞባታት ተሰነይ፣ ሰልዓ፣ ከርከበትን ፎርቶን፣ ኣብተን ዝተረፋ ኣብዚ ቅንያት እዚ ገለ ዝናብ እንተሃሪሙ፣ ኣብ ዘራእቲ ዘሰክፍ ከም ዘየለ፣ መጋሃጫ ጥሪት ግን ኣብ ኩለን ንኡሳን ዞባታት ዘተኣማምን ምዃኑ ኣረዲኦም። ብዘይካዚ፣ ኣብ ኩነታት ጽርግያታትን ካልእ ማሕበራዊ ኣገልግሎታትን ኣብ ዝተገብረ ዘተ፣ ነቶም ዘለዉ ጸገማት ደረጃ ብደረጃ ንምቅላሎም ተበግሶታት ክውሰድ፣ ብፍላይ ድማ ብፕሮጀክት ተታሒዞም ዝተደናጎዩ ስራሓት ንምብርባር ዕቱብ ናይ ምክትታልን ምቁጽጻርን ኣገባባት ክተኣታቶ ተዘሪቡሉ። ኣመሓዳሪ ዞባ ኣቶ ኣብርሃ ጋርዛ ኣብ ዝሃቦ መግለጺ፣ ክራማት ዘተባብዕ ስለ ዝነበረ ጽቡቕ እቶት ክርከብ ትጽቢት እኳ እንተሎ፣ ሕርሻዊ እቶት ኣብ ቆፎ ክሳብ ዝኣቱ ዘተማምን ስለ ዘይኮነ፣ ቀጻሊ ምክትታልን ጥንቃቐን ክካየድ ተላብዮም። ብመሰረት ካብ ቤት ጽሕፈት ልምዓት ቡቕሊ ዝተረኽበ ሓበሬታ፣ ሎሚ ዓመት ብክረምታዊ ሕርሻ ክዝራእ ተወጢኑ ካብ ዝነበረ 230,000 ሄክታር፣ ልዕሊ 205,000 ሄክታር ከም እተሓርሰ፣ ዘራእቲ ድማ እቲ ዝሰፍሐ መሸላ፣ ከምኡውን ብልቱግ ስምስምን ጥረታትን ምዃኑ ክፍለጥ ተኻኢሉ ኣሎ። ዞባ ጋሽ ባርካ ኣብ 16 ንኡሳን ዞባታት፣ 215 ምምሕዳራት ከባብን 985 ዓድታትን ዝመሓደር ኣስታት 820,000 ህዝቢ ይነብሮ። ኣብ ዝተፈላለየ ከባቢታት ፋሕ ኢሉ ዝነበረ ህዝቢ ተጠርኒፉ ተጠቃሚ መሰረታዊ ማሕበራዊ ኣገልግሎት ንክኸውን ሓያል ጻዕርታት ይካየድ ጸኒሑ። ከም ውጽኢቱ ድማ ደንበታት ናብ ዓድታት፣ ዓድታት ድማ ናብ ሓውሲ ከተማታት እናማዕበላ መጺአን። ኣብ ንኡስ ዞባ ናቕፋ ተበጺሑ ንዘሎ ገስጋስ ብዝምልከት ሕጂ እውን ወኪል ኤሪና መሓሪ በላይ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተንብቦ እያ። ኣብ ንኡስ ዞባ ናቕፋ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ንክኸውን ምጥርናፍ ዓድታት ብሰፊሑ ይስርሓሉ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ ሓቢሩ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ያዕቆብ፣ ሰኣን ምጥርናፍ ካብ ማሕበራዊ ኣገልግሎታት ዝተሓረመ ህዝቢ ተጠቃሚ ንምግባሩ ብዝሰላሰል ዘሎ መደብ፣ ድሮ እቶም ኣብ ማእከል ምምሕዳር ናቕፋ ንዝተጠርነፉ ዘገልግላ ኣሕደርቲ ኣብያተ ትምህርቲ ኣብ ምጥፋእ መሃይምነት ዕዙዝ ኣበርክቶ ይገብራ ከም ዘለዋ ኣረዲኡ። ሰለስተ ኣሕደርቲ ኣብያተ ትምህርትታት ኣለዋና ኣብዚ ንኡስ ዞባ እዚ፣ ብሕልፊ ኣብ ናቕፋ እንተ ደኣ ርኢና፣ እቲ ንቕሓት ሕጂ እንዳበረኸ ካብቲ ዝነበሮ እመጽእ ስለ ዘሎ፣ ሕጂ ይረኣየካ እዩ ገለ። እዚ ናይ ትምህርቲ ናይ ዓርዮት እሞ ብፍሉይ ብዘመተ ስለ ዝተታሒዙ ስለ ዘሎ፣ ብሃገር ደረጃ ስለ ዝመጸ፣ እንደገና እውን ብዞባ ደረጃ ስለ ዝተዋሃበና፣ ድሮ ልዕሊ 15 ኣብያተ ትምህርቲ ከባቢ 2000 ተምሃሮ ዝጥርንፉ፣ እዚኦም ካብ መኣዲ ትምህርቲ ርሒቖም ዝነበሩ፣ ድሮ ኣብዚ ንኡስ ዞባ እዚአን ተኸፊተን ኣለዋ። ኣብዚ ሕጂ ወርሒ 9 ዝኽፈት ትምህርቲ ልዕሊ እዚ 2000 ከኣ መዝጊብና ንጽበ ኣለና ማለት እዩ ንኽነእትዎም። እቲ ኣብ እዋን ሓርነታዊ ቃልሲ ንልዕሊ 10 ዓመታት ቀንዲ ድፋዓት ኮይኑ ዝጸንሐ ከባቢታት፣ ልዕሊ ኩሉ ዝተሃስየ እኳ እንተኾነ፣ ድሕሪ መላእ ናጽነት ብዝተዋህቦ ቆላሕታ 19 ኣብያተ ትምህርቲ፣ ሓደ ሆስፒታል፣ ሰለስተ መደበራት ጥዕናን ሽዱሽተ ነቑጣታት ጥዕናን ተሃኒጹሉ ዝምስገን ኣገልግሎት ይረክብ ከም ዘሎ ብምሕባር፣ እዚ ኣብ መነባብሮ ህዝቢ እፎይታ ከም ዝፈጠረን ንምጥርናፍ ዘተባብዕ ኮይኑ ከም ዘሎን ኣብሪሆም። ምንጪ ማይ ብምህብታም ውሕስነት ዝስተ ማይ ንምርግጋጽ ብዛዕባ ዝተኻየደ ስራሕ ኣብ ዝሃቦ ሓበሬታ ድማ፣ ብደረጃ ንኡስ ዞባ ሰለስተ ዲጋታትን 20 ሓጽብታትን ክህነጻ እንከለዋ፣ ሸሞንተ ፕሮጀክትታት ማይ ከም ዝተዋደዳ ገሊጹ። ናቕፋ ካብ ዓውደ ኲናት ናብ ጎደና ህንጸት እያ ትምርሽ ዘላ ዝበለ ኣቶ ያዕቆብ፣ ህዝቢ እቲ ንኡስ ዞባ ውሑስ ህይወት ክመርሕ ብዝተፈጥረሉ ዕድል፣ ኣብ ዝተመርጸ ከባቢታት ተጠርኒፉ፣ ተጠቃሚ ጸጋታት ከባቢኡን መትከል ማሕበራዊ ፍትሕን ክኸውን ከም ዝበቕዐ ኣረዲኡ። ኣብ ከተማ ናቕፋ ብዝተዋደደ ማሕበራዊ ኣገልግሎታትን ዝተኸፍተ 245 ንግዳዊ ትካላትን፣ ቁጽሪ ነበርቲ ካብ ግዜ ናብ ግዜ ዕቤት የርኢ ከም ዘሎ ዝሓበረ ኣቶ ያዕቆብ፣ ልዕሊ 10,000 ብስሩዕን መደብ ትምህርትን ዓበይትን ዝመሃሩ ተመሃሮ ሓቒፈን ዝርከባ ኣብያተ ትምህርቲ ዘፍረየኦም መንእሰያት፣ ብላዕለዎት ትካላት ትምህርቲ ሓሊፎም ኣብ ዝተፈላለያ ትካላት ተዋፊሮም ምህላዎም ገሊጹ። ኣቶ ያዕቆብ ኣብ መወዳእታ፣ ኣገልግሎት ቴሌፎን ኣብቲ ዝሓሸ ደረጃ ከም ዘሎ፣ ሕጽረት መጓዓዝያ ንምፍታሕ ድማ ይስራሕ ከም ዘሎ ሓቢሮም። ብጀካ ገለ ከባቢታት፣ እቲ ዝበዝሕ ናትና ተጠቃሚ ናይ ኤሪቴል እዩ። ምናልባት እተን ዘለዋና ኣግራዕ ተሓት፣ ዔላ ጸላም፣ እዘን ክልተ ከባቢታትን በያንን እዚአን ጌና ኣብቲ ተጠቃምነት ናይ ኤሪቴል ኣየበላን ኣለዋ። እቲ ካልእ ግን ብምሉኡ እቲ ሸሞንተ ምምሕዳር ከባቢ ተጠቃሚ እዩ። ኣብ ኣቢጣቕ ምምሕዳር ዓዲ በርበረ ንኡስ ዞባ ዒላ በርዕድ ዝተሰርሐት ዲጋ፣ ሕጽረት ዝስተ ማይ ሰብን ጥሪትን ኣብ ምቅላል ዓቢ ኣስተዋጽኦ ትገብር ኣላ። ነበርቲ ንኤሪና ኣብ ዝሃብዎ ርእይቶ፣ ቅድሚ ሕጂ ንነብሶምን ጥሪቶምን ዝኸውን ማይ ንምርካብ ነዊሕ ይጓዓዙ ከም ዝነበሩ ብምዝካር፣ ኣብዚ ዓመት እዚ ብዝተሃንጸት ዲጋ ዝነበሮም ሽግር ከም እተፈትሐ ሓቢሮም። ኣመሓዳሪ ዓዲ በርበረ ኣቶ ጃብራ እንዱል ብዛዕባ እቲ ዝነበረ ኩነታት ኣብ ዝሃቦ ሓበሬታ፣ ቅድሚ ሎሚ ኣብቲ ከባቢ ዝኾነ ከዛኒ ማይ ስለ ዘይጸንሐ፣ 5 ኪሎ ሜተር ተጓዒዞም ይሰትዩ ከም ዝነበሩ ብምጥቃስ፣ ኣብዚ እዋን እዚ ግን እታ ዝተሰርሓትሎም ዲጋ ማይ መሊኣ ነባሪ ፍታሕ ከም ዘረጋገጸትሎም ገሊጹ። ትሕቲ እታ ዲጋ ብኣሕምልትን ፍረታትን ዝለምዕ 25 ሄክታር መሬት ከም ዘሎ ዝሓበረ ኣቶ ጃብራ፣ ኣብ ዝሓለፈ ዓመታት ክሳብ 12 ሜትሮ ዕምቆት ካብ ዘለወን ዒላታት ይሰቲ ከም ዝነበረ፣ ካብ ወርሒ ሚያዝያ ንደሓር ግና ከቢድ ሃስያ የጋጥም ከም ዝነበረ ኣረዲኦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንመስርሕ ህንጸት እታ ዲጋን ሒዛቶ ዘላ ማይን ድሕሪ ምዕዛብ፣ እታ ዲጋ ንዝነውሐ ግዜ ከተገልግል ምእንቲ ኣብ ልዕሊኣ ዝርከብ ማይ ኩዖታት ብወፈራታት ክፍወስ ኣዘኻኺሮም። ኣቶ ዓሊ ኣስዒቡ፣ እቲ ከባቢ ንዕቃበ ሃብቲ ገረብን እንስሳ ዘገዳምን ኣገዳስነት ስለ ዘለዎ፣ ዝምልከቶም ናይ ሕርሻ ክኢላታት እኹል መጽናዕቲ ክገብርሉ ኣተሓሳሲቦም። ኣብ ዞባ ደቡባዊ ቀይሕ ባሕሪ ዝሰላሰል መደባት ኮም ዝሰረቱ ተሃድሶ ስንኩላንን ኣረጋውያንን ንምሕያል ዝሕግዝ ርክብ ተኻይዱ። ኣብቲ ኣብ ከተማ ዓሰብ ዝተኻየደን ዕላማን ኣገዳስነትን ኮም ዝሰረቱ ተሃድሶ ስንኩላንን ኣረጋውያንን ዝተዘተየሉ ርክብ፣ ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ዮሴፍ ፍስሃየ ኣብ ዝሃቦ መብርሂ፣ ውሁድ ኣገባብ ኣሰራርሓ ብምትእትታውን ኣድማዒ ስራሕ ንምዕማም ዝሕግዝ ዳግመ ውዳቤታት ኮሚቴታት ከም እተኻየደ ገሊጹ። እቲ ዕላማ ተሳትፎ ኮም ኣብ ክንክንን ስንኩላንን ኣረጋውያንን ዝያዳ ብምዕዛዝ ኣብ ምፍታሕ ጸገማቶም ከም ዝዋስኡ ንምግባር፣ ከምኡውን ስንኩላንን ኣረጋውያንን ነብሶም ንክኽእሉ ኣስተዋጽኦ ዝህልዎ ሓገዛት ንምብርካት ምዃኑ ጠቒሱ ድማ፣ ምድርራብን ምድግጋምን ስራሕ ምውጋድ ኣገዳሲ ከም ዝኾነ ኣረዲኦም። ብደረጃ ዞባ፣ ንኡስ ዞባ፣ ምምሕዳር ከባብን ዓድን ናይ ዘለዉ ኣወሃሃድቲ ኮሚቴታት ዕማምን ሓላፍነትን ዝምልከት ዝርዝራዊ ሓበሬታ ዝሃበ ኣቶ ዮሴፍ፣ ግቡእ ገምጋማት ዝካየደሎም ርክባት ብምሕያል፣ ንምዕባለ ስንኩላንን ኣረጋውያንን ክስራሕ ምዃኑ ኣረጋጊጾም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ብወገኑ፣ ንዝጸንሐ ተመክሮን ኣሰራርሓን ዝያዳ ንምሕያሉን ንምምዕባሉን ዝግበር ዘሎ ዳግመ ውዳበ ስለ ዝኾነ፣ ቆይመን ዘለዋ ኮሚቴታት ግቡእ ተረአን ከበርክታ ጸዊዖም። ክቡራት ተዓዘብቲ፣ ዜና ውሽጢ ሃገር እዚ ክትከታተልዎ ዝጸናሕኩም እዩ። ዝቕጽል ዜና ሃገራት ወጻኢ እዩ። ኣሜሪካ ናብ ስዑዲ ዓረብን ሕቡራት ኢማራት ዓረብን ወተሃደራት ክትልእኽ ምዃና ቤት ጽሕፈት ምክልኻል ማለት ፔንታጎን ብ20 መስከረም ኣፍሊጦም። ዕላማ እቲ ተልእኾ ኣብ ልዕሊ መሻርኽቲ ሃገራት ክስዕብ ንዝኽእል ጸጥታዊ ተጻብኦ ንምምካት ምዃኑ ዝሓለፈ ሰሙን ኣብ መሳለጥያታት ነዳዲ ስዑዲ ዓረብ ንዝተኻየደ መጥቃዕቲ ከም ኣብነት ብምጥቃስ ፔንታጎን ኣረዲኦም። እንተኾነ ግና ቁጽሪ ናይቲ ክለኣኽ ተመዲቡ ዘሎ ሰራዊት ዛጊት ኣይተነጸረን ዘሎ። እቲ ኣብ ልዕሊ መሳለጥያታት ነዳዲ ስዑድያ ዝተኻየደ መጥቃዕቲ ብኢራን ከም እተሃንደሰ እትወቅስ ኣሜሪካ፣ ኣብ ልዕሊኣ ተወሳኺ ጸቕጢ ንምፍጣር ዘኽእል ስጉምቲ ክትወስድ ምዃና ክተጠንቅቕ ምጽናሓ ይግለጽ። ቻይና፣ ኢራንን ሩስያን ኣብ ቀረባ መጻኢ ልምምድ ሓይሊ ባሕሪ ከካይዳ መደብ ከም ዘለወን ኢራን ሓቢራ። ዕላማ እቲ ኣብ ህንዳዊ ውቅያኖስን ከባቢ ማያት ዖማንን ክካየድ ተወጢኑ ዘሎ ሓባራዊ ልምምድ ወተሃደራዊ ምትሕብባር ብሓፈሻ፣ ናይ ሓይሊ ባሕሪ ድማ ብፍላይ ንምድንፋዕ ምዃኑ እዮም ኣዘዝቲ ሰራዊት ኢራን ገሊጾም። እንተኾነ ግን እቲ ልምምድ ኣብ ኣየናይ ወርሒ ከም ዝካየድ፣ ንክንደይ መዓልታት ከም ዝቕጽልን ክንደይ ዝኣኽሉ ወተሃደራት ከም ዝሳተፍዎን ዛጊት ብንጹር ኣይተሓበረን። እቲ ልምምድ ጸጥታዊ ዘይምርግጋእ ወሽመጥ ዓረብ ኸሪሩ ኣብ ዘለወሉ እዋን ተመዲቡ ብምህላው፣ ነቲ ኩነታት መሊሱ ከየጋድዶ ስግኣት ኣሎ። ምስ ኢራን ተፈሓፊሓ ዘላ ኣሜሪካ ነቲ ውጥን ብዕቱብ ከም እትከታተሎ እዩ ዝእመት። ኢራን ወተሃደራዊ ዓቕማ ንምምዕባል ምዃኑ ዝገለጸቶ ወተሃደራዊ ልምምድ ኣብዚ ሳልስቲ እዚ ኣብ ከባቢ ማያት ወሽመጥ ዓረብ ከም ዘካየደት ጸብጻባት ይጠቕሱ። ሩስያ ናብ ቻይና ንእትልእኾ መጠን ፍርያት ሕርሻ ክትዕብዮ ምዃና ሓቢራ። እዚ ዝሕበር ዘሎ ወከልቲ ንግዲ ሩስያ ኣብ ሳልስቲ እዚ ምስ ቻይናውያን መዛንኦም ድሕሪ ዘካየድዎ ርክብ እዩ። ኣብቲ ርክብ ቻይና ፍርያት ሕርሻ ሩስያ ብሓፈሻ፣ ፋሱልያ ድማ ብፍላይ ብብዝሒ ክተእቱ ምዃና ኣፍሊጣ። ቻይና ካብ ኣሜሪካ እተእትዎ ዝነበረት ፍርያት ሕርሻ ደው ብምባል እያ ናብ ሩስያ ገጻ ኣቕኒዓ ዘላ። እታ ሃገር ኣብ ልዕሊ ፍርያት ኣሜሪካ ዝወሰኸቶ ወሰኽ ቀረጽ ብፍላይ ንፍርያት ሕርሻ ብኣሉታ ዝጸሉ ምዃኑ ጸብጻባት የረድኡ። ቻይናን ሩስያን ክሳብ 2024 ንመጠን ዘካየድኦ ንግዳዊ ምልውዋጥ ናብ 200 ቢልዮን ዶላር ክብ ከብልኦ መደብ ከም ዘለወን ዝዓበየ ክፋሉ ድማ ኣብ ሕርሻዊ ንጥፈታት ዘድሃበ ምዃኑ ይግለጽ። ኣብ ባሕሪ ኣርክቲክ ኣብ መጽናዕቲ ክሊማዊ ለውጢ ዝዓለመ ብደረጃ ዓለም ዝዓበየን ዝጸንከረን ኣህጉራዊ ጉዕዞ ይካየድ ኣሎ። ኣብዚ ትማሊ 20 መስከረም ዝተጀመረን ንኣስታት ሓደ ዓመት ዝቕጽልን መጽናዕታዊ ጉዕዞ ካብ 19 ሃገራት ዝተዋጽኡ ብውሕዱ 600 ክኢላታት ይሳተፉ ምህላዎም ተፈሊጡ። እቲ ብዓይነቱ ናይ ፈለማ ምዃኑ ዝተገልጸ ተበግሶ፣ ደቂ ሰብ ኣብ ክሊማዊ ለውጢ ዘለዎም ኣፍልጦ ንምዕባይ እወታዊ ተራ ከም ዝህልዎ እዩ ዝግለጽ። ይኹን እምበር፣ ዝዓበየ ክፋል ዞባ ኣርክቲክ ብበረድን ግመን ባድመን ዝተሸፈነ ብምዃኑ፣ ነቶም ክኢላታት ከቢድ ብድሆ ይጽበዮም ከም ዘሎ ተፈሊጡ። እቲ ዞባ ብሳዕቤናት ክሊማዊ ለውጢ ሕልፊ ካልእ ከባቢታት ዝተሃስየ ምዃኑ ዝሕብሩ ጸብጻባት፣ እዚ መጽናዕታዊ ጉዕዞ ብዛዕባ እቲ ተርእዮ ጭቡጥ ሓበሬታ ከቕርብ ትጽቢት ከም ዝግበር ይገልጹ። ብሰንኪ ክሊማዊ ለውጢ፣ ኩምራታት በረድ ዞባ ኣርክቲክ በብግዜኡ ብዘሰክፍ ኩነታት ይመኩ ምህላዎም ይሕበር። ብ20 መስከረም ኣብ ዒራቓዊት ከተማ ከርባላ ብዝተኻየደ መጥቃዕቲ ቦምብ ብውሕዱ 12 ሰላማውያን ሰባት ተቐቲሎም። በቲ ኣብ ኣውቶቡስ ነታጒ ብምጽዋድ ዝተፈጸመ መጥቃዕቲ፣ ህሱያት ዝርከብዎም ዓሰርተታት ቆሲሎም ብምህላዎም፣ ቁጽሪ ምዉታት ክውስኽ ተኽእሎ ከም ዘሎ ተኣሚቱ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ሽበራዊ ጉጅለ ዳዕሽ ኣብ 2017 ኣብ ዒራቕ ድሕሪ ምዕስካሩ፣ ጸጥታዊ ኩነታት እታ ሃገር ብተዛማዲ ሃዲኡ ከም ዝጸንሐ ጸብጻባት የረድኡ። ኣብ ግሪኽ ደርቂ ዝፈጠሮ ምንቁልቋል መጠን ምልኣት ባሕሪ ጠንቂ ሞት ኣሽሓት ዓሳታት ከም ዝኾነ ካብቲ ከባቢ ዝተፈነወ ዜና ሓቢሩ። እቲ ኣብ ሳልስቲ እዚ ኣብ ሰሜናዊ ገማግም እታ ሃገር ዝተኸስተ ተርእዮ ኣብ መንግስቲ እታ ሃገር ሻቕሎት ፈጢሩ ከም ዘሎ እዩ ዝግለጽ ዘሎ። ኣብቲ ከባቢ ተፈጢሩ ዘሎ ልዑል መጠን ሙቐት እውን ተወሳኺ ጠንቂ ምንባሩ ክኢላታት ኣከባቢ ሓቢሮም። ኣብ ግሪኽ ዝሓለፈ ቀረባ ዓመታት ብዝነበረ ዋሕዲ ዝናብን ልዑል መጠን ሙቐትን መጠን ምልኣት ማያዊ ኣካላት እታ ሃገር ብናህሪ ከም ዘንቆልቆለ ጸብጻባት ይጠቕሱ። ግሪኽ ክሊማዊ ለውጢ ብዘስዕቦ ምድረ በዳነት ብቐዳምነት ክጥቅዓ ካብ ዝኽእላ ሃገራት ኤውሮጳ ሓንቲ ምዃና እዩ ውድብ ሕቡራት ሃገራት ዘጠንቅቕ። ናይ መወዳእታ ዜና። ክኢላታት በቆሊ ቻይና ፍርያምነት ዘርኢ ስርናይ ንምዕባል ዘኽእል ውጽኢታዊ ምርምር ከም ዘካየዱ ሓቢሮም። እቶም ክኢላታት ነቲ ምርምር ኣብ ዘርኢ ስርናይ ጀነቲካዊ ምምሕያሽ ብምግባር ከም ዘካየድዎ እዮም ገሊጾም። እቶም ክኢላታት ኣብ ብዝሒ እቶት ጥራይ ዘይኮነ ኣብ ዓይነት ስርናይ እውን ምምሕያሽ ከም ዝገበሩ ኣፍሊጦም። እቲ ተመሓይሹ ዘሎ ዘርኢ ስርናይ ንሕማቕ ኩነታት ኣየር ናይ ምጽዋር ብቕዓቱ ልዑል ምዃኑ እውን ተገሊጹ። እቲ ምርምር ኣብ ቻይና እቶታውነት ስርናይ ኣብ ምኽዕባት እወታዊ ተራ ከም ዝህልዎ እቶም ነቲ ምርምር ዘካየዱ ክኢላታት ሓቢሮም ኣለዉ። ቻይና ብደረጃ ዓለም ብብዝሒ ስርናይ ምስ ዘእትዋን ዘህልኻን ቀንዲ ሃገራት ከም እትስራዕ ጸብጻባት ይጠቕሱ። ዝኸበርኩም ተዓዘብትና፣ ሳምሶን ሃይለ እየ ምሳኹም ጸኒሐ። ብሩኽ ለይቲ።